جمرة الشلحاو أفورقي كماديو أبو قطرو حقوفو نسوم كلتا سجنات حاو أفورقي نجستنيو أفورقي نحاوا الشلي كاب مبال إيوبي مبال جمرت هتان إيوب محلتي قطرو اندا بلا زراب جميرو كابتون صبوكونا شجرة زيلة أبا كم دليتو اندا ستيه 1976 عمة مهرت أب ملاء تقراي زسكحكح درك إيكونا أب 1995 عمة مهرت بستفت أما قفعي أيتا قديسيوم دم أميني دم هزب تقراين كانتو دم كالوي كونو أي ترفن بمبال نسأل أي حنان مفداي مسوينتي تجمرت تحاويصم إيموان تعادقو اتي عام 1996 عمة مهرت استفتقر درقي نعطو جدي بيتسبو عزيو فتانيو نيرو معناتهم عتا جدي تحري موت أمينوم أيكونن حدار مكبن أمرقهم دمزيزو أكالاتهم فزيزو ستنززو هلينهم كوا تحري حدا عاوتيو نوعيهم دم أميني دم هزب تقراي إلهم تبرابيرهم زوينو زيد مانا أتو جدي بنابرا هاجر سب بيتسب انتا ورحخا سبيتي زيبلو كذا أتيو كبيدو نيرو اتيز نبرا قصم تتصاورهم نيرو يخون دعنبر درقي زفتقرو تقم أيتقدي أزيو فتنا هونه نحدا وغن كزኦም ቀጥ አቢሉ ዝኽእሎ ዝነበረ ጸባን ንዓይተ ግደይ ድማ ፎርቂ ሓቢብ ዓሉ ዕለታ እዩ ነይሩ ጸባ ዘይፍልሐኹ ዘይተጠጠቅኩ ኣይብለን እንጀራን ተተረኺቡ ኣጽቢቕካ ኣማሲርካ እንተዘይተረኺቡ በይኑ ሰኒኻ ከቢድኳ ብምምላእ ንሓዳር ዘይብሉ ወንድላጤ ኣዝዩ ምቹው ምግቢ እዩ ክልተ ጸገማት ሓዝዎም እቲ ሓደ ጸገም ወያናይ ብምዃኖም ከም ድሌቶም ከይንቀሳቐሱ ጸገሙ ብኻሊእ ወገን ድማ ኣፈወርቂ ከይሰደድዎ እሶም ገዛ ኣቆጻጺሮም ክሕዝውን ብፍላይ ነድኦም ዕሸል ኢዮብ ብምሕብሓብ ዝፈልጥዎ ጣጣ ገዛ የለን ዘለዎ ይውስኹ እዚ ኣብ እዋን ገጸ እውን ይሰርሕ እዩ ኣይተግደይ ኣብ 1975 ዓመተ ምህረት ጀምርዎ ጸገም ተፈጥሮ ወሲኹ ጸቐጦም ዋላ ሓደ መማረፂ የለን ገልዒ በለስ ጠቢስካ ነዘን ኣብ ቆላ ዘለመዳ ክኸዳ ከረን ዝኣኽላ ሰብዓ ክሳብ 80 ዝኾና ኸፍቲ ምቕላብ ዕሩይ ኣጸጋሚ ኮይንዎም ሞትካ እንተፈለጥካ እውን سقيك موات بفقاد أتأكامي كم تعري موت سبكوت موت قريبو أكالاتو زوانا جف أي موتن يبلزلو مخانو بلسيو أي تقديون نزنقر كفتي قليبهم كم زي أتقبوان خوا انتفلتو بسلوهم عقمي أبتكي اندات تبسو مقلاس تحازو
ዝነበረ ኣካል እንዳፈረሰ ፀጉሩ ከፍ እንዳበለ ዝኸደኦ ምጽዋት ኣበይ ከፍቲ እንዳተባሃለ እንዳሰለኻ ምእታው ተጀመረ። ከምኡ እንዳተባሃለ ብህይወት ዝሓልፍ ከፍቲ ቁፅረን እንዳወሰኸ መፀ። እቲ ተጽግር ክትሸይጥ ዘይሸጣ ኣንጋረ ጥራሕ ዝተረፋ ምዃነን እዩ። እዚ ቃልሲ ከየቋርፅ እተን ከፍቲ እውን ከይደሓና እንዳተጠባጠባ ብዘይካ 3 ቁም ዝጭብጥ ከይሓዙ ጥራሕ ኢዶም ተረፉ። የግዳስ ምቅላጥ ብምኩታትን ዝረኣያ ድኻም ተሳቀየን ሰውነቶም ወዲኦም ዘይምለስ መሲሉ ካብዚ ኩሉ ዝተረፍዎ እንተሃለወ ሓንቲ ላሕሚ ጽምዲ ኣቦርን ጥራሕ እዮም። እዚኦም ሒዞም ነዚኦም እንዳቀለቡ ናብቲ ዝቐልብ ዓወት ተሸጋገሩ። ህፃን እዮም 2 ዓመቱ ኣሕሊፉ ብእግሩ ታሕተ ኣብ ምባል በፂሑ ነይሩ። ግን ኣብ ምብልዑን ምጥንካሩን ኣዝዩ ዓብይ ፀገም ኣጋጠመ። ከም ልቡ ዝበልዑ ዝሰትዩ ስለ ዝተሸገረ ዝተፈላለዩ ሕማማት ብምቁልዑ ሰውነቱ ምድቃቕ ጀመረ። ኣፈወርቂ ካብታ እዋን ናብ እዋን ኣካላዊ ስነ ኣእምሮኡ እንዳበሰለ ሕሉፍ ታሪኩ ኣዲኡ እንዳዘከረ ደም ማደይ ምባል ቀትርን ለይትን ኳሂ ኣብዝሐ። እቲ ፀገም ናብ ዝኾነ ምኻዱ ዘይኽእል እሸል ሓው ኣብ ሓደራ ተቐቢሉ ምትራፉ እዩ። ህፃን እዮም ንሓው ኣፈወርቂ መሓዛ ሓው ዝኾነት ንግስቲ ሒዙ ኣዲኡ ከይዘከረ ጽቡቕ ምዕባይ ነበሩ። 1976 ዓመተ ምህረት እንትሸጋገር ገና ኣኺሉ እውን ኣቋርፁ ምስ ዓበይቲ ቅጫ ሌጣ ንሱ እውን ብቁጠባ ቆርጢሙ ክውዕል ተገደደ። ማስቃ ዘይፈርሑ ዘይሓስቡ ስጋ ክመልኡ ዝዕብሰቡ ንጹህ ህዝቢ ሰሪሑ ዝነብር ወዲ ኣዳም ጓል ሔዋን ምሳሌ ህዝጋቤር እሸል ንጹህ ህሊና ድብኻ ካብ ዘለውፅእ ጋና ዓብይ ከይዋጋእ ወዲ ወያነ ከይቃለስ ከይፈርድሕን ሓዊ ከይበልዖ ተወሲኑ እዋይ ክሓማቕ ክጭክኑ ኣፈወርቂ ጥሜት ስቃይ ሓው እንዳረኣይ ሕርቕ ኢልዎ ንብዓቱ ክበስሕ ኣቢሉ ደም ማደይ ብምባል ከንፈሩ ነኸሰ። ሰብ በይኑ መሬት በይና ግዜ ንበይኑ ኩሉ ተኣሳሲሮም ዝኸዱ ዘይነጻጸሉን እዮም። ወዲ ሰብ ኣብ መሬት ነበረ ግዜ ኣብ ወዲ ሰብ ይለዋወጥ። ፀገማት ተኸታተልቲ ዓመታት ሓሊፎም ነቲ ኣቦ ኩሎም ፀገማት ዝኾነ 1977 ዓመተ ምህረት ኣርኪቦም መሬት ኣብ እዋን ክረማት ሕብሪ ቀይራ ቃለ ኪዳናት ዘንጊኣ ቆጾርዓ ረሲዓ ዝእረ ዝቁርጣን ተሳኢኑ ፀማም ሓጋይ መሲሉ ንሰብ ገንዘብ ሕርብትብት ዝኾነ ኾነ። ዘለካ ገንዘብ ዘይሸጠካ ኣትሽልምት ዝገዝእ የለ ዝሽመት ንእኽሊ የለ። ወዲ ኣዳም ዝገብሮ ጨንቆ ብደም ሰባት
ዝቕልድ ሰባት ከም ደቂቕ ፍጥረት ዝቆጽር ከምቲ ንደርሁ ኩልኩልካ እንተደሊኻ ተሓርደን እንተዘይደሊኻ ተጽንሐን ዝግበር ኣብ ህዝቢ ክገብሮ ዝነበረ ደርጊ ነዛ ጸልማት እዋን ተጠቂሙ ካብ ካዳን ካልኦት ወፂኡ ሃገራትን ሰሚዑ ንህዝቢ ኩልኩል ብምባል ጀመረ። ህዝቢ ካሊእ መማረፂ ኣይረኸበን። ከስኡ እንዳዓፀወ ናብቲ ደርጊ ዝመሓደሩ ከተማ ምሓዝ ጀመረ። እቲ ዘሕዝን ኣብኡ ከድካውን ብጥሜት ምሟትካ ምዃኑ እዩ። ኣይተ ግዳይ ዝገብርዎ ጨነቆም ንሶም ወያናይ ብምዃኖም ናብ ደርጊ ከይዶም ሓገዝ ክረኽቡ ኣይኽእሉን። እንተ ኣፈወርቂ ወደይ ኣነስ ምስ ውድበይ ኮይነ ዝረኸብክዎ ክረክብ ንስኻ ግን እዚ ሓውካ ሒዝካ ምስ ሃገርካ ናብ መቐለ እንተትኸይድ ይሕሽ ይመስለኒ በልዎ። ዝተመልኦ ሕቶ ዝመስል ኣዘራርባ ኣፈወርቂ ነብኡ ጥምት ኣቢሉ ረኣዮሞ መሊሱ ንሓው ጥምት ኣቢሉ ረኣዮ መሊሱ እውን ንመንኣሱ ንምንኣስ ምንኣሱ ጥምት ኣቢሉ ረኣዮ። ምስ እዮብ ሓዊስካ 4 ቆልዑ ገዲፋቶም ኣዲኡን ኣፈወርቂ ደጊሙ ነብኡ ትኩር ኢሉ ምስ ረኣዮ ሞት ሓንቲ እያ። ደርጊ ኣብ ስድራይ ኣብ ገዛይ ኣብ ዓደይ ከለኹ መፂኡ ዝበልዐኒ ኣናብ ዓዱ ክኸይድ እስኪ መልሰለይ ጥሙኒ ኣደይ ሓሪደ ኸበልዓ ደርጊ ደም ኣደይ በለ ደሙ ብዝወድአ ኣዘራርባ ኣይተ ግዳይ ናብ ሕሉፍ ታሪኮም ክዝከሩ ተገደደ። ኣይ ንሱስ ሓቅኻ ብጭንቂ ዝኣክል መማረፂ እስካብ ዝተሰኣነዩ እምበር በሉ በቃ ሞት እያ ደማደይ በሊዐ ሕዝውን ንቕፅ ብዝበለ ድምፂ ብዙሕ ኣይጸንሑን። ድሕሪ 3 መዓልቲ ካልእ መማረፂ ተረኸበ። ገጽ ደርጊ ከይረአኻ እንትሕግ ዘለኻ ብህወሓት ተወዲብካ ናብ ሱዳን ብምኻድ ነብስኻ ምድሓን መማረፂ ተረኸበ። ኣፈወርቂ ኣብዚ እዋን ሕጉስ እዩ ነይሩ። እዚ ምስ ሰምዐ ንመሓዝኡ ንግስቲ ንወለድኺ ኣማኽርዮም ኢሉ ንሱዳን ሓቢርና ንኽድ በላዕ። ንግስቲ እውን ወለዳ እንዳ ኣፈወርቂ ንሱዳን ይኸዱ ኣለዉ፣ ንሕና እውን ምስኦም ንኽድ ምስኦም ይሕሸና በለት። ንግስቲ ኣፈወርቅን ዝተፈላለዩ ኣይፈትውን። ስድራ ንግስቲ ግን ፈቃደኛታት ኣይነበሩን። ንሕና ዕያል ሒዝና ሱዳን ኣይንኣቱን መቐለ ይሕሸና ዝብል መልሲ ምስ ተዋሃባ ንግስቲ ስቕስቕ ኢላ በኸየት። ኣፈወርቂ ብወገኑ ስድራ ንግስቲ እውን ብጸጋ ዝቐበልዎ ስለ ዝመሰሎ ብተስፋ ይጽበ ነበረ። ዓይና ሕንዚ ዝመሲሉ ገጻ ተለዋዊጡ ናብ ኣፈወርቂ ተመለሰት። ኣፈወርቂ ሕቶ ኣይደልዩ ከም ዝረኣይዎ ርዱእ ገይሩ ቀዲሙ ብንብዓት
ብዙሓት ተሓፀበ ክልቲኦም ንሓዋሩ ንሓቅሳቡን ከም ዝፈላለዩ ርግፀኛታት ኮይኖም ተሓቋቂፎም ኣይንላቀቅን በሉ ንግስቲ ንኣፈወርቂ ንግስቲ ልቦም ተለዋዊጦም ክፈላለዩ ግድን ኮነ ንግስቲ ብፍላይ ነቲ ሓብሓብ ዘዕቤቱ ህፃን እዮብ ብክዳና ጨኪኑ ክሰናበታ ዓብይ ፈተና ኾነ ተበገዝ ተባሂሉ መንገዶም እንትቅፅሉ ንግስቲ ንብዓታ ንምቁፅፃር እንዳፈተነት ክትስዕሙ ከደት ህፃን እዮብ መሊሱ ብዘይ ፀረየ ጥዑም ልሳኑ ንስውን ምሳና ምጢ በለ ኣይ ትስዕምናን እያ በለ ኣፈወርቂ እውን ዓይኑ እንዳፀረገ ህፃን እዮብ ኛር ዲሉ በኸየ ዝብኣሰ ድማ ዶም ፈረሰ ግን መማረፂ የለን በቃ ተሰናቢቶም ተፈላለዩ